السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና ከመይ ኣለኹም? ከመይ ቀኒኹም? ከምኡ እውን ንክቡር ሓውና ኣቡ ሓኒፋ፣ ሸኽ ኣቡ ሓኒፋ፣ ከመይ ትኸውን? ከመይ ኣለኻ? السلام عليكم ورحمة الله وبركاته ንብለካ። ሸኽና፣ كيف الحال? ከመይ ትኸውን? وعليكم السلام ورحمة الله تعالى وبركاته። ኣደምሶን፣ ከምኡ ድማ እቶም ክቡራት ኣሕዋትን ኣሓትን ተኸተልቲ ናይዛ ጥዕምቲ ፕሮግራም፣ እንሻላ ተዓላ፣ ልባዊ ሰላምታይ ከቕርበሎም እፈቱ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ከምኡ እውን ኩላትኩም ሰማዕትና ከመይ ትኾኑ? ሰላም ኣብ ዘለኹሞ ንትምነየልኩም ንኩላትኩም። ከምኡ እውን ሸኽና ኣቡ ሓኒፋ ሰላምን ዕድመን፣ ወቕቲ ናይ ኢማንን ንትምነየልካ፣ ዕምርኻ ኩሉ ከምኡ ክኸውን ንኩላትና ድማ ከምኡ ንትምነይ እንሻ ኣላህ። ክቡራት ሰማዕትና፣ ከምቲ ትፈልጥዎ ናይ መርበብ ሓበሬታ ሰላም ወይ ከዓ ሬድዮ ሰላም ዋትስኣፕ ክትረኽቡና ትኽእሉ ኢኹም። ዝተፈላለዩ ሕቶ ምናልባት ንኩላትኩም ኣይመለስናን ክንከውን ንኽእል ኢና፣ ግን ፍሉይ ዝኾነ ዋትስኣፕ ስለ ዘሎ ኣብ ዋትስኣፕ እንተትልእኩልና ዝሓሸ ነይሩ ማለት እዩ። መብዛሕትኹም ኣብ ኔትወርክ ሰላም ትሰዱ፣ ኣብ ራድዮ ሰላም ትሰዱ፣ ግን ኣብታ ዋትስኣፕ ተሰዲድኩም ጽቡቕ ነይሩ። 0044 79 47 83 14 17 ኢልኩም ክትሰዱልና ትኽእሉ ኢኹም። ብሪኮርድ ጌርኩም ይኹን ወይ ከዓ ብጽሑፍ ማለት እዩ። ስለዚ እንሻ ኣላህ ናይ ሎመዓልቲ ፕሮግራምና ኣብቲ መደብ ሒዝናዮ ዘለና ካብቲ ዝቐጸለ ኮይኑ፣ ብዙሕ ግዜ ተዛሪብና ብዛዕባ ናይ ኣጋንንቲ ጉዳይ ማለት እዩ፣ ከመይ እዮም ገለ ዝብል። ምናልባት ካብኡ ኣብ መንጎ ዝተረስዐ ነገር ክህሉ ይኽእል እዩ፣ ናይ ሰብ ሕቶታት እውን ክህሉ ይኽእል እዩ። ነገር ግን ንሎመዓልቲ እንሪኦ ምናልባት ዝተፈላለዩ ሰባት እውን ኣብቲ ጽሑፍ ናቶም ክንርኢ ከለና ኣብቲ ዕላጅ ኣተኪርና ዶ ክንዛረብ ሎመዓልቲ ንብል ኣለና ማለት እዩ እንሻ ኣላህ። ስለዚ እቲ ክንገልጾ ዝቐነና ብዛዕባ ናይ ስሕር፣ ናይ ሓሰድ፣ ናይ ዓይኒ፣ እንታይ እዮም፣ ካበይ እዮም ዝብገሱ፣ ከመይ ኢሎም እዮም ዝመጹ፣ እዞም ሰለስተ ወይ ከዓ ካብኡ ንላዕሊ ዘሎ ሕማማት እውን ጠቒስና ነይርና። ዕላጅ ክንብል ከለና ሕጂ ሕክምና፣ ሕክምና ምሕካም ማለት እዩ። ዕላጅ ማለት ሲ ምሕካም፣ ክትሕከም ከለኻ ወይ ኣብ ሆስፒታል ከይድካ ኹን ኣብ ገለ ዕላጅ ተባሂሉ ይጽዋዕ። እቲ ዘለካ ሕማም ንኸተልግስ ትገብሮ እዩ። ግን ኣብዚ ሕጂ ንዛረቦ ዘለና ኣብ ናይ መድረኽ ናይ ሩቅያ ሸርዕያ ክንብል ከለና ዕላጅ በቲ ኣላህ ስብሓን ወተዓላ መንገዲ ዝበሎ፣ ብቁርኣንን ሱናን ኢልና ንፈልዮ ማለት እዩ። ቁርኣንን ሱናን ንብሎ ክልቲኡ። እንታይ ማለትና እዩ ዕላጅ ብቁርኣንን ሱና ክንብል ከለና፣ ሸኽ ኣቡ ሓኒፋ? ዕላጅ ብቁርኣን ሱናን ክንብል እንከለና ማለት ሲ በቲ ረብል ዓለሚን ስብሓን ወተዓላ ዝሓበሮ ኣብ ቁርኣን፣ ከምኡ ድማ በቲ ሰይድና ሙሓመድ ሰለላሁ ዐለይሂ ወሰለም ዘርኣዩናን ዝገደፉልናን ሓበሬታ ብዛዕባ ናይ ከምዚታት ዝኣመሰለ ነገራት ክኸውን እንከሎ ማለት እዩ። ሕጂ ነዚኣ ነገር እዚኣ ክነብርሃ ንብል ኣደምሶን፣ እቲ ፈውስታት ደቂ ሰብ ካብ ፈለማ ክሳብ ኣብዚ ንሕና በፂሕና ዘለና እዋን ክርእይዎ እንከለዉ፣ እዚ ኩሉ ፈውስታትን እዚ ኩሉ መድሃኒት ኣብ ኣርባዕተ መቕልዎ። ሓደ እቲ ብብሄር ተፈለጠ ወይ ድማ በቲ ናይ ልሙድ እቶም ደቂ ሰባት ፈሊጦሞስ ካብ ደቂ ናብ ደቂ ወይ ድማ ካብ ተወልዶ ናብ ተወልዶ ዘመሓላልፍዎ፣ እዚ በቲ ቤዚክ ዝኣመሰለ ቀመማት ዝፍወስ ነገራት ማለት እዩ። ሕጂ ንበሎ ሓደ ሰብ ጉንፋዕ ሒዝዎ ኣብ ቻይና ይኹን ኣብ ዝኾነ ኮይኑ እንታይ ይብልዎ ማለት እዩ? ሌሞን ምስ መዓር ጌርካ ብሙቕ ዝኾነ ማይ እንተ ደኣ እዚኣተን በፅቢፅካ እንድሕር ደኣ ሰቲኻየን ጠቕማኻየን ይብሉኻ ማለት እዩ። ሕጂ እዚ ብተመክሮ ናይ ደቂ ሰብ ተፈለጠ። እዚኣ ተቐዳመይቲ ማለት እዩ። ብተመክሮ ናይ ደቂ ሰብ ተፈለጠ። እታ ካልኣይቲ ጠይብ ብመርመራ፣ እዚ ናይ ሕጂ ኮንቨንሽናል ሜዲሲን ወይ ድማ መድሃኒት ንወስዶ ዘለና ካብ ሓካይም ገለ፣ እዚ ኮምባይንድ፣ እዚ ብክንደይ መፅናዕትን ብክንደይ ትምህርትን ብክንደይ ምፍታን እዩ ተፈሊጡ ማለት እዩ። ሪኣላ ሕጂ እዚ ብተመክሮ ናይ ደቂ ሰብ። እታ መበል ሳልሰይቲ ዘላ ሓንጎል ናይ ወዲ ሰብ ክቕበሎ ዝኽእል እዚ መድሃኒት ከም ምዃኑ ማለት እቲ ድህሱስ ዝኾነ ነገር ገይብ ኣይኮነን ወላ እንታይ ዝበሃል ኣይኮነን። ሪኣ ኣለኻ፣ እዚ ድህሱስ ዝኾነ እዚ መድሃኒት እዚ ፈውሲ እዩ፣ እዚ ከምዚ እዩ፣ እዚ ገለ። ሕጂ ከምዚ ናይ በዓል ኦፕሬሽን ይኹን ንሓደ ሰብ ጨንዲሖም ሓደ ሕማም ናቱ ክኣልዩ ከልግስዎ ገለመታት፣ ሕጂ እዚ ሓደ ድህሱስ ዝኾነ ነገር ማለት እዩ። ሕጂ እታ መበል ራብዐይቲ ዘላ እያ ዘላ፣ እታ ቀንዲ ናይ ሎማዓንቲ ትዛረበና ዘላ። እዚ ድማኒ ጠይብ እቲ ሩሓኒ ንብሎ ወይ ድማ ገይብ ንብሎ ማለት እዩ። ኣብዚ እዩ ዘሎ እቲ ክንደይ ፍልልይ ኣብ ደቂ ሰብ ዘምፅእ ዘሎ። ይሃላ ሕጂ ሲ እዚ ካብቲ ገይብያት ሕጂ ማለት ሲ እቶም ሳይንቲስትስ ከፅድቕዎ ኣይክእሉን እዮም። ብተመክሮ ነዚ ነገር እዚ ያኒ ኣይተፈለጠን ብተመክሮ ናይ ደቂ ሰባት ወይ ድማ ኣብቲ ናይ ልምዲ ናይ ደቂ ሰባት የለን። ጠይብ እዚ ሓደ መፂኡ ኣለና ሓይሊ ገለ ክብለካ እንከሎ መን ኢኻ ንስኻ? ጠይብ እዚ ትብሎ ዘለኻ ሲ እንታይ እዩ ያኒ መርትዕኡ እንታይ እዩ፣ ያኒ ሰነድ ናቱ ኣብ ምንታይ ተበጊስካ፣ ካብ ምንታይ ተበጊስካ ኢኻ፣ ኣብ ምንታይ ተፀጊዕካ ኢኻ ገለመታት ዝብል መርመራን ፈተናን ሕቶን ክመፅእ እዩ ሕጂ ኣብ ከምዚታት ማለት እዩ። ሕራይ ድህሱስ ኣይኮነን። ብሓንጎል ነዚ ነገር እዚ ይብለካስ ሓደ ሰብ ክፈልጦ ዝኽእል ነገር ኣይኮነን። ተመራሚርካ እውን ነዛ ነገር እዚኣ ክትፈልጣ ትኽእል ነገር ኣይኮነትን። ሓደ ሓያል ዝኾነ ንዓኻ ትኣምኖ ንስኻ ከምዚ ተገበርካስ ከምዚ ክኸውን እዩ ዝብል ኣሎ። ንስኻ ንዑ ኣሚንካ ነዘን ነገራት እዚኣተን ክትክልተለን እንከለኻ ማለት እዩ። ሕጂ ብተፈላለየ ሃይማኖታት ነናቶም በቲ ሃይማኖት እቲ ተበጊሶም ዝኽተልዎ ሓደ ሓደ ነገራት ክህሉ ክእል እዩ። ሕጂ ምስቲ ሳይንስ ክቕበሎ ኣይክእልን እቲ ሳይንስ፣ ግን እዚኣቶም በቲ እምነት ናቶም እዛ ነገር እዚኣ ፈውሲኣ ገለም ኢሎም ይወስድዋን ይቕበልዋን። ሕጂ እቲ እስላማይ ጠይብ ምስቶም ካልኦት ክፃረር እንከሎ፣ ምስቶም ካልኦት ክካታዕ ገለ እንከሎ፣ እዞም ሰባት እዚኣቶም ኣብ ሓቂ ከም ዘየለዉ እታ ሓንቲ ክረጋግፀላ ዝኽእል ቁርኣንን ሱና ስለ ዘይሓዙ። ንዓና ሕጂ ጠይብ እንታይ ደኣሉ እዚ ካብ ቁርኣንን ሱናን ክትብል ከለኻ ረብል ዓለሚን ስብሓን ወተዓላ እዛ ነገር እዚኣ ጠይብ ፈውሲ ከም ዝገበራ ስለ ዝነገረና፣ ስለ ዝሓበረና፣ በታ ንሱ ዝሓበረና ኣሚንና ንሕና እውን ነዛ ነገር እዚኣ ከም ፈውሲ ጌርና ወሲድና ጠይብ ብኣ ጌርና ክንፍወስ እንከለና ማለት እዩ። ሕጂ ብእስልምና፣ ሕጂ እዚ ጠቕላላ ኢና ንዛረብ ፀኒሕና። ኣብ እስልምና ግን፣ ኣብ እስልምና ሰለስተ ዓይነት ኣለና ማለት እዩ። ደዋእ መሽሩዕ ወደዋእ መምኑዕ ወደዋእ ሙባሕ። ጠይብ መሽሩዕ፣ መምኑዕ፣ ሙባሕ። መሽሩዕ ረብል ዓለሚን ስብሓን ወተዓላ ጠይብ እንተ ደኣኒ ኣብ ሓደ ፀበባ ኣቲኹም ኣይፈለጥኩሞን እቲ ፈውሲ ናቱ፣ እዘን ዝበኩም ዘለኹ ፈውሲ እየን ውሰድወን ንዓተን ተኸተልወን ክብለና እንከሎ እዚ መሽሩዕ ረብል ዓለሚን ስብሓን ወተዓላ ሸርዓልና ወይ ረብል ዓለሚን ስብሓን ወተዓላ ዝሃበና ማለት እዩ። ኣብ ቁርኣን ንረኽቦ፣ ኣብ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ንረኽቦ ማለት እዩ። ሕጂ መዓር ኣብ ቁርኣን ተዘኪሩ፣ ቁርኣን ንባዕሉ ፈውሲ ከም ምዃኑ ረብል ዓለሚን ኣብ ቁርኣን ዘኪርዎ። ማይ ፈውሲ ከም ምዃኑ ረብል ዓለሚን ስብሓን ወተዓላ ዘኪርና። ሓታ እቲ ማይ ፈውሲ እዩ፣ ፈውሲ ገይርዎ ረብል ዓለሚን ስብሓን ወተዓላ ንሰይድና ኣዩብ ዓለይሂ ሰላም፣ ሃዛ ሙቕተሰሉን ባሪዱን ወሸራብ፣ እዚአን ማይ ፈውስኻ እየን፣ ካብኣተን ሰቲኻ ካብኣተን ተሓፀብ ምስ በሎ ረብል ዓለሚን ስብሓን ወተዓላ እቲ ማይ ፈውሲ ከም ምዃኑ ተረዲእና ማለት እዩ። ብዙሕ ነገራት ኣሎ፣ ከም በዓል ዘይቲ ዘይቱን፣ ዘይቱን ንባዕሉ፣ እዚኢታት ሕጂ ኣብ ቁርኣን ተጠቐሰ። ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ድማ ከም በዓል ያኒ ዘምዘም፣ ማይ ዘምዘም፣ ሓበ ሰውዳ፣ ቁስጥ ልህንዲ ንብሎ ወይ ቁስጥ ልባሕሪ ንብሎ፣ እዚ ሰና ወሰንውጥ፣ እዚታት ሕጂ ኩሉ ፈውሲ ከም ምዃኑ ሰይድና ሙሓመድ ሰለላሁ ዐለይሂ ወሰለም ኣይነገሩና ነይሮም እንተትኾኑ ኣይምፈለጥናዮን ነርና እዚ ነገር እዚ። ግን ደኣ ኸኒ ከመይ ጌርና ንሕና ፈሊጥናዮ ፈውሲ ከም ምዃኑ? በቲ ዝሓበሩና ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ሕጂ እዚ መሽሩዕ ኣንጻሩ እንታይ ኣለና? መምኑዕ ዝበሃል ኣሎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ما جعل الله دواءكم فيما حرم عليكم። ረብል ዓለሚን ስብሓነ ወተዓላ ፈውስኹም ኣብቲ ሓራም ዝገበሮ ኣየንበሮን ረብል ዓለሚን ስብሓነ ወተዓላ፣ ብሓራም ከይትፍወሱ። ጠይብ፣ ሓራም ዝኾነ ተጠንቀቑ ካብኡ። تداووا يا عباد الله ولا تداووا بحرام። ጠይብ፣ ፈውስኹም ረኣዩ፣ ሃሰስ በሉ፣ ግን በቲ ሓራም ረብል ዓለሚን ዝኸልከሎ፣ ጠይብ፣ ከይትፍወሱ ወይ ድማ ፈውሲ እዩ ኢልኩምሲ ከይትብሉ። ሕጂ ንበሎ ዝኾነ ረሳሕ ገለመታት ሓደ ሰብ ንሓደ ሰብ ሂዎ፣ ንበሎ፣ ዝኾነ ረሳሕ ፉንፉን ዝኾነ ሲ፣ እዚ ፈውስኻ ኢሉ እንድሕር ደኣ ሂብዎ፣ እስኻ ናብ ምንታይ ትመለስ ማለት እዩ? ናብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉኻ ክልኩል እዩ። ጠይብ፣ ولا تداووا بحرام፣ ክልኩል ዝኾነ ፈውስኹም ኣይክኸውንን እዩ። ረብል ዓለሚን ኣብ ሕማቕን፣ ያኒ፣ ፍንፉን ዝኾነ ነገራት ሲ ፈውሲ ኣይገብርን እዩ። ስለዚስ ንገሊኦም ያኒ ተሸጊሮም ናብ ገሊኦም ክኸዱ እንከለዉ፣ እዞም ደጃሊን ገለመታት ንሓንሳብ ትፈልጥ ኣለኻ፣ ፈርሲ ወዲ ፈርሲ ህብዎም፣ ደም ወዲ ደም ገለመታት ህብዎም። እዚ እዩ፣ እዚ ፈውስኻ ገለመታት ኢሎም ክህቦ ከለዉ፣ ብኡ ጌርካ ተሓጸብ፣ ብኡ ጌርካ ተለቕለቕ፣ ምሽ ዓርፍ ኢድካ ለቕልቆ ገለመታት። ሕጂ ናብ ምንታይ ኢኻ ክትምለስ ከም እስላማይ መጠን? ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ ክልኩል ዝኾነ ፈውሲ፣ ክልኩል ዝኾነ ፈውሲ፣ الدواء الممنوع። ወእቲ ካልእ ደዋእ ሙባሕ፣ ሙባሕ ዝገበሮ ረብል ዓለሚን ስብሓነ ወተዓላ ድማ ኣብኡ እዩ እቲ ደቂ ሰብ ዝጓየ ዘሎ፣ ኣብኡ እዮም እዚ ኩሉ መርመራን፣ ኣብኡ እዮም እዚ ኩሉ መጽናዕቲ ገለ ዝገብሩ ምእንታን እቲ ፈውሲ ናይ ዝተፈላለዩ ሕማማት ንኽረኽቡ ምእንታ ማለት እዩ። ባረከላሁ ፊክ ኣቡ ሓኒፋ። ሕጂ ኣብዚ ናይ ዕላጅ ክንርኢ እንከለና፣ ሓደ ሓደ ግዜ እቲ ሰብ እውን እቲ ዕላጅ፣ ማለት፣ ሃሰስ ምባል ኣይተረፎን፣ ናብ ዝኾነ ክኸይድ እዩ፣ ከምዚ ግበር፣ ከምዚ ግበር፣ ከምዚ ግበር ኢሎም እውን ሰባት እውን ይመኽሩ። ኩሉ ሰብ መብዛሕትኡ ግዜ ኣብዚ ከምዚ ዶክተር እዩ ዝኸውን። ኩሉ ከምዚ ይእዝዘልካ ማለት እዩ። ብፍላይ ኣብዚ ከምዚ ማለት እዩ። ከምዚ ስተይ፣ ከምዚ ኢሉ እቲ ሰብ እዝዝ። ሕጂ እቲ ሰብ ብልምዲ ዝረኸቦ ነገራት ክኸውን ይኽእል። ሕጂ ንሕና ኣብዚ ሱና፣ ቁርኣንን ሱናን ክንብል ከለና፣ ካልኦት ህዝብታት ንዕላጅ ዝጥቀሙሉ ናይ ሩቅያ ሸርዕያ፣ ከምዚ ብሩቅያ ዝገብሩ ማለት እዮም። ብሩቅያ የርቁ ናስ፣ ከምቲ ኣብ ግዜ፣ ኣብ ጃሂልያ ዝነበረ ማለት እዩ። ካኑ የርቁ፣ ሩቅያ ነይርዎም። እቲ ሩቅያ እቲ ግን ኩና ኑርቂ ፊ ጃሂልያ ኢሎም ዝተዛረቡሉ። ሕጂ ሃል እዚ ሩቅያ እዚ፣ ረሱል ሰለላሁ ዐለይሂ ወሰለም ፍዕለን ኢዛ ሽርክ እንድሕር ዘይብሉ ኮይኖም ጸገም የብሉን ክብሉ ከለዉ፣ ሃል እዚ ሩቅያ እዚ ካን ሱና፣ ያኒ መሰለን ሚነ ሱና ወይ ከዓኒ ካብ መንገዲ ኣይወፀን ነይሩ ክንብሎ ንኽእል። ስለዚ በዚ ሕኩም እዚ ምናልባት እዞም ካልኦት ሎሚ ኣብ ዝተፈላለየ ሃይማኖት ዝገብርዎ ዘለዉ ደሓን እዩ ክንብል ዶ ንኽእል? ምዚ ኣገናዚብና ማለት እዩ። እቶም፣ ያኒ፣ ሰሓባ ምስ በልዎ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ያ ረሱሉላህ፣ ኢና ኩና ነርቂ ፊል ጃሂልያ፣ ኣብ ግዜ ጃሂልያ ነይሩና ናትና ንብሎ ነበርና። ማለት ሲ፣ ናይ ዓይኒ ኣላትና ሩቅያ፣ ንስሕሪ ኣለና ሩቅያ፣ ንሕማም ዝተፈላለዩ ሩቅያታት ኣለና። ፈኢልዎም ረሱሉላህ ሰለላሁ ዐለይሂ ወሰለም፣ እዕሩዱ ዐለየ ሩቃኩም፣ እስከ ምጽዎ እኒ እንታይ ኢኹም ትብሉ? ጠይብ፣ ላ ባእሰ ማ ለም የኩን ብሂ ሽርክ። ጠይብ፣ እንተ ደኣ እዚ ነገር እዚ ሽርክ ዘይብሉ እንድሕር ኮይኑ፣ ንሓደ ሸይጣን ኣይኮንካን ትጽውዕ ዘለኻ፣ ንካልእ ፍጡር ኣይኮንካን ትልምን ዘለኻ። እዚታት ዝኣተዎ ነገር እንድሕር ኮይኑ፣ እንታይ ይኸውን ማለት እዩ? እዚ ሽርክ ማለት ሲ፣ መን እዩ እቲ ዝፍውስ? ፈውሲ ናይ ደቂ ሰብ ኣብ ኢዱ ዘሎ፣ እቲ ዘሕውይን ዘሕምምን፣ ዝጠቅምን ዝጎድእን ረብል ዓለሚን ስብሓነ ወተዓላ ጥራይ እዩ። ኣብዛ ዓለም እዚ ማንም ወዲ ሰብ፣ ወላ ሓኪም ተባሂሉ፣ ወላ ፈላጥ ተባሂሉ፣ ወላ እንታይ ዝበሃል ተባሂሉ፣ እዚ ሰብ እዚ እንተ ደኣ ረብል ዓለሚን ሰበብ ገይርዎ ንዕኡ፣ ሰበብ ገይርዎ ነታ ፈውሲ ናይቲ ሓሚሙ ዘሎ ረብል ዓለሚን ስብሓነ ወተዓላ ክህቦ ደልዩ ዘሎ ምኽንያት እንተ ደኣ ሰበብ እንድሓር ደኣ ገይርዎ ነዚ ሰብ እዚ ደኣሉ፣ እዚ ሰብ እዚ ዝሓዊ እምበረ፣ በጀካ ረብል ዓለሚን ስብሓነ ወተዓላ ካልእ እኮ፣ ጠይብ፣ ክእለት ዘለዎን ከሕውይን ከድሕንን ዝኽእል ኣሎ፣ ወላ ዶክተር ይኹን፣ ወላ ፕሮፌሰር ይኹን፣ ወላ እንታይ ዝበሃል ይኹን ኢሉ ዝኣምን፣ ወይ ድማ ቁርብ ትለይ ወላ ሕርኽራኽ ዘለዎ ልቡ እንድሕር ኣሎ እንድሕር ኮይኑ ትብሎ፣ ኣብ ሽርክ፣ ዳርጋ ቡሽ ኣብ ሽርክ ወፅኢ ገፅካ ኢኻ ኣቲኻ ዘለኻ። ኣብ ሽርክ ኢኻ ዘለኻ። ንስኻ ኣይትፈልጥን። ጠይብ ሙሽሪክ ኣይንብለካን ኢና። ግን እዚኣ ነገር እዚኣ ኣብዛ እዋን እዚኣ እቲ ልብኻ ወላ ንቁሩብ ትለይ ግን ናብ ካልእ ገጹ ቁሊሕ ኢሉ ንኻልእ ጠሚቱ ኣሎ። ከሕውዮ ዶ፣ ከጥዕዮ ዶ፣ እዚ ሕማሙ ከልቅቀሉ ዶ፣ እዚ ዝኣመሰለ ሕርኽራኽ እዚ ልቡ ዘሎ ሰብ እዚ ጠይብ ኣብ ጌጋ ኣሎ ማለት እዩ። ሕጂ ከምኡ እዞም ሰባት እዚኣቶም ጸሎት ክገብሩ እንከለዉ ሩቅያ ማለት እንታይ ማለት እዩ? ጸሎት ማለት እዩ። ሩቅያ ጸሎት ንረብል ዓለሚን ኢኻ እኮ ትልምኖ ዘለኻ። ጠይብ በቲ ተፈላለየ ኣገባብ ንረብል ዓለሚን ትልምኖ ኣለኻ። ብቁርኣን ዲኻ? በቲ ኣሓዲት ዱዓ ሰይድና ሙሓመድ ሰለላሁ ዐለይሂ ወሰለም ዝገብርዎ ዝነበሩ ዲኻ? ጠይብ ወይ ድማ ብናትካ፣ ሕጂ ኣዴታትና ከምኡ ብላ ነይረን፣ እተን እንታይ ዝበሃል፣ ፈውሰይ ፈውሲ ዓሻ፣ ኣንታ ረብል ዓለሚን ከም ዝምሰለለይ ግበሮ፣ ገለመታት ኢለን። ሕጂ ረብል ዓለሚን ስብሓነ ወተዓላ እቲ ንጹህ ልቢ ናተን ርእዩ። እቲ እዋን እቲ ንኻልእ ኣይኮናን ንሳተን ዝልምና ዘለዋ፣ ንዕኡ ጥራይ ዝልምና ዘለዋ። ምስ ርኢ ረብል ዓለሚን ስብሓነ ወተዓላ ኣይገድሶን እዩ በየናይ ቃላት ኢኻ ንዕኡ ትልምኖ ዘለኻ፣ ብዘይገድስ። ብዘይገድስ። ግን ንዕኡ ጥራይ ትልምኖ ኣለኻ ኣብዛ እዋን እዚኣ። ኣብዛ እዋን እዚኣ፣ ቋንቋ ማለት እዩ። ብዝኾነ ቋንቋን ብዝኾነ ኣወዳድቃ ናይ ዘረባ፣ ድኹም ዝኾነ ዘረባ። ሓደ ሰብኣይ መጺኡ ንሰይድና ሙሓመድ ሰለላሁ ዐለይሂ ወሰለም ኢልዎ፣ ያ ረሱሉላህ፣ ጠይብ፣ ኣነሲ ከምቲ ንስኻን ሙዓዝን፣ ሙዓዝ ብን ጀበል ጌርኩም ዱዓ ትገብሩሉ ንረብል ዓለሚን ስብሓነ ወተዓላ ሲ ኣይክእልን እየ ኣነ። ንስኻትኩም ነዊሕ ዝኾነ ረብል ዓለሚን ዱዓ ትገብሩ፣ ያ ኣላህ፣ ያ ረቢ፣ ያ ረሒም፣ ያ ኢሉ፣ እዚታት ያ ኣኺ ኣይክእሎናን። ፈኢሎም ረሱሉላህ ሰለላሁ ዐለይሂ ወሰለም እንታይ ትብሎ ንረብል ዓለሚን ስብሓነ ወተዓላ? ፈኢሉ ንብሎ ንረብል ዓለሚን ጀና እትወኒ ካብ ጀሃነም ኣድሕነኒ። ፈኢሎም ሰይድና ሙሓመድ ሓውለሃ ኑደንድን። እዚ ኩሉ ንሕና ንብሎ ዘለና ኣነ ሙዓዝ ገለ እዚ ኩሉ ኣብ ሓውል ኣብ ኮይና ስኡልና እንታይ ዝበል ኣብቲ ከባቢኣ ኢና ዘለና። እወ። ኸላስ ኣብቲ ከባቢና ዘለና። እስኻ ኣሕፅር ኣቢልካ ካብዚኣ ኣድሕነኒ፣ እዚኣ እትወኒ ኢልካ፣ እዚኣ እታ ነገር ተወዲኣ ማለት እዩ። ኣሕፅር ኣቢሎም እዚኣቶም ይብላ፣ እንተ ረብል ዓለሚን ትርእየኒ ኢኻ፣ ድኽመት ይርኢኻ፣ ሕልነት ይርኢኻ፣ እንተ ረብል ዓለሚን ካብዚኣ ኣጋላግለኒ ቢለን፣ ኸላስ ንፅህቲ ልቢ ረብል ዓለሚን ስብሓነ ወተዓላ ዝርኢ እቲ ንፅሃት ናይቲ ልብን እቲ ፅርየትን ፅፈት ናይታ ልቢ ኣብቲ እዋን እቲ ተሸጊሩ እንከሎ እቲ ወዲ ሰብሲ፣ ጠይብ፣ እቲ ክልምኖ እንከሎ ከመይ ገይሩ እዩ ዝልምኖ ዘሎ ንረብል ዓለሚን ስብሓነ ወተዓላ ብዘይገድስ እቲ ቃላት ትብሎ፣ ግን ደኣ ኸኒ እቲ ልብኻ ከመይ እዩ ዘሎ? ካብ ካልእ ትፅበዮ ነገር ኣሎ ድዩ? ክንደይ ሰባት ኣለዉ ሓሚሞም፣ ክንደይ ኣፋውስ ወስዱ፣ ካብ ክንደይ ሓከይም ከይዶም፣ ክንደይ እንታይ ዝበሃል ኣቢሎም ኣይኮነሎምን። ንምንታይ ማለት ረብል ዓለሚን ስብሓነ ወተዓላ እዞም ሰባት እዚኣቶም ክጠቕሞም ደልዩ ዘሎ ሲ እቲ ልብኻ ንፃሃዮ። እዚ ኩሉ እንታይ ተጠቒምካ ንስኻ ኣብዛ ዱንያ ብፅቡቕ እንድሕር ነቢርካ፣ ሽርክ እንዳገበርካን ኣብ ሽርክ ቆምጣዕጣዕ እንዳበልካን ኣኼራኻ እንድሕር ከሲርካ። ግን ንስኻ ሙምኪን እንዳሓመምካ ተሕልፋ እዛ ዱንያ ምስ ረብል ዓለሚን ስብሓነ ወተዓላ ተላጊብካ እንከለኻ፣ እዛ ዱንያ እዚኣ ዝኸሰርካዮ መሲሉካ፣ ግን ኣይኸሰርካዮን እኮ። እዛ ዱንያ እዚኣ ክተኽስረካ ትኽእል ዝነበረት ረቢ ካብኣ ኣድሒኑካ፣ ሓንቲ ከይረኸብካ ኣብኣ ደሓን ድሒንካ፣ ግን ኣብ ጀና ትኣትዎ ደረጃ እቶም ሰብ ዱንያ ዝበለጸ ደረጃ ሒዞሞ ዝነበሩ ክኣትዎ ዘይክእሉን ክረኽቦ ዘይክእልን ረብል ዓለሚን ስብሓነ ወተዓላ ይህበካ ማለት እዩ። ስለዚ ሲ እቲ ጸሎት፣ እዞም ሰባት እዚኣቶም ንበሎ ሕጂ ክስታን ድዮም የሁድ ድዮም፣ ጠይብ፣ ገለ ረብል ዓለሚን ስብሓነ ወተዓላ ኣብቲ ሩቅ ሕጂ ንማለቱ፣ ኣደምሶን ንስትና ዓኢሻ ረዲየላሁ ተዓላ ዓንሃ ነይራታ ሓንቲ የሁዳዊት። የሁዳዊት። ጠይብ፣ ሰበይቲ፣ ንሓንሳብ ስሕት ስሕት ኢላ ትመጽኣ። ጠይብ፣ ሩቅያ ግበርለይ ትብላ ነይራ ስትና ዓኢሻ ረዲየላሁ ተዓላ ዓንሃ፣ ሩቅያ ትገብረላ። ሕጂ እቲ ዱዓ ትገብሮ እዛ ሰበይቲ ትብሎ ቃላትን እቲ እንታይ ዝበሃል ኩሉ ጽፉፍን ጽሩይን ሽርክ ዘይብሉ። ሕጂ እቶም ዑለማ ተገሪሞም ኢሎም ከመይ ገይሮም ደኣሎም እቶም ሩቅያ፣ እቶም የሁድሲ፣ ኣብቲ ናይ ሩቅያ ገለመታት ክኾኑ ከሎስ፣ ያኒ ኩሉ ግዜ ጽፉፍን ጽሩይን እቲ ቃላት ናቶም ኢሎም እቲ መልሲ ዝበሎ እቶም ዑለማ ኢሎም እዞም የሁድ ኩሉ ግዜ እታ መስለሓ ናቶም ቅድሚ ኩሉ እንድያ። እዚ ዲን እዚ ናብኣቶም ክመጽእ እንከሎ ይቕይርዎ፣ ይመጽእ ይቕይርዎ፣ ይመጽእ ይቕይርዎ። ንምንታይ ደኣሎም ዝቀያይርዎ ነይሮም? እቶም ኣቕሽሽቲ ናቶምን እቶም መምሃራት ናቶም፣ ለኣኑ ምስቲ ጠቕሚ ናቶም ዝካየድ ስለ ዘይነበረ። ናይ ዱንያዊ ዘሎ ምሽ ኣለካ ንሰይድና ዒሳ እንታይ ኢሎሞ? ጠይብ፣ ንቕበለካ ምሽ ምሽክለ፣ ንዓ ኮፍል፣ ንዓ ንመሃየጥ፣ ንዓ ንዋጌ፣ እዚኣ ኣፍቅደልና፣ እዚኣ እንታይ ዝበሃል፣ ዳሕራይ ክንቅበለካ ኢና። እምቢ ኢልካ ክንቀትለካ ኢና። ዳሕራይ፣ እዚ ما كان لنبي ولا እንታይ ዝበሃል፣ ያኒ ረሱል እንድሕር ደኣ ረብል ዓለሚን ስብሓነ ወተዓላ ሕንጊጥዎ፣ ሰኪምዎ ሓደ ሓላፍነት፣ ጠይብ፣ ክቕይሮን ክልውጦን። ጠይብ፣ ያኒ ኣብ ኢዱ ይኮነን። እዛ ናይ ሩቅያ إذ كل ما جاءهم بما لا تهوى أنفسهم تهوى أنفسهم. እዋኒ ያኒ ነፍስኹም ዘይደልዮ ገለ ክመጻኩም እንከሎ፣ طيب، فريقا كذبتم وفريقا تقتلون. تقتلون. ገሊኦም ትቕበልዎም፣ ገሊኦም ትቐትልዎም፣ ገሊኦም ተብልዎም፣ ተባረርዎም። طيب፣ ንምንታይ? ምስቲ ናትኩም ጠቕሚ። ሕጂ እተን ሩቅያ ዘለዋ ኣብ ያኒ ንበሎ ሕጂ ኣብቲ ብሉይ ኪዳን ድዩ ኣብ ገለ ነቲ ሩቅያ ያኒ ዝጠቕማ ከምታ ዝወረዳ ገዲፎመን። ለኣኑ እዚ ናይ ዓለማዊ ጠቕሚ ዘለዎ ስለ ዝኾነ። ሕጂ የሁድ ከማና እዮም፣ ሩቅያ ገብሩ ኣለዎም። እቲ ንሳቶም ዝኽተልዎ ኣገባብ ልክዕ ተመሳሰለ ከምቲ ናትና ማለት እዩ። እቲ ቀራርኣ ናቶም ገለ ሕጂ ንሳቶም ናብ ረብል ዓለሚን ስብሓን ወተዓላ ክውጅሁ እንከለዉ፣ ጠይብ፣ ተውሒድ ዘለዎ ሽርክ ይብሉን። ያ ኣላህ፣ ያ ረብ፣ ያኒ ምሽ ብሽማቱ፣ በቲ ባህርያት ረብል ዓለሚን ስብሓን ወተዓላ ብኡ ገይሩ ተላለዮም ነዞም ሰባት እዚኣቶም ዘፍለጦም ዘሎ፣ ብኡ ገይሮም ረብል ዓለሚን ስብሓን ወተዓላ ክልምንዎ እንከለዉ፣ እታ ዝሓትዎ ዘለዉ ህቦም ረብል ዓለሚን ስብሓን ወተዓላ ይህቦም። ላ፣ እዚኦም ሙሽሪኪን እዮም፣ ኩፋር እዮም፣ ገለመታት፣ ላ፣ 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 ላ። ኣብዚ ዓለም እንከለዉ ዝኾነ ኼር ዝገበር ረብል ዓለሚን ስብሓን ወተዓላ ጻማ ናይታ ኼር ናቱ ኣብዚ ዓለም እዚ እንከሎ፣ ግን ናብ ኣኺራ ማንም ረብል ዓለሚን ስብሓን ወተዓላ ዘዋህልለሉ ነገር የለን። ኣይዋህለለን። ግን ኣብዛ ዱንያ እንከሎ እንተ ደኣ ለሚንዎን ረብል ዓለሚን ስብሓን ወተዓላ በታ ዝለምኖ ረብል ዓለሚን ስብሓን ወተዓላ ይህቦ እዩ። ጠይብ፣ ኣቡ ሓኒፋ፣ ኣብዚ ሕጂ ኣላህ ስብሓነሁ ወተዓላ እንታይ ይብል? وننزل من القرآن ما هو شفاء ورحمة للمؤمنين። ሀል ቁርኣን ኩሉ ድዩ ሽፋእ ወላስ ሚነል ቁርኣን፣ ካብቲ ቁርኣን? ሕጂ ሀል ካብቲ ቁርኣን ክብል ከሎ ኣላህ ስብሓነሁ ወተዓላ ብኸመይ እዩ ዝፈልዮ ሰብ ማለት? ካብቲ ቁርኣን እንታይ ክቐርእ ኣለኒ ማለት እዩ? ኩሉ ድዩ ክቐርኦ ዘለኒ ንዕላጅ ኢለ ወይሲ ፍሉይ ድዩ? ወይስ ሀል ረሱል ሰለላሁ ዐለይሂ ወሰለም ፍሉያት ኣያት እዝን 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 ናይ ሩቅያ እየን ግበርዎ ንዐን ኢሎም ድዮም? ወይሲ ኩሉ ተኣሽሙ እዩ ብንየት ልዕላጅ እንድሕር ቀሪእካዮ ካብ ኩሉ ክዕልጅ ይኽእል እዩ? እቶም ዑለማ ነዛ ኣያ እዚኣ ክፍስርዋ እንከለዉ ኢሎም፣ وننزل من القرآن من ليس للتبعيض፣ ያኒ ባዕዱ ቁሩእ፣ ያኒ ካብኡ እኮ ኣሎ እዩ። ሕጂ ካብኡ ኣሎ ገለ ገለ። ጠይብ፣ እያ እኮ ኣይኮነትን ትብል ዘላ እታ ኣያ ሚን ኣልቁርኣኒ ኣሎ ገሊኡ። ላ፣ ወላኪን ሚስላ፣ ከምዚ፣ ያኒ እዚ ኩሉ ቁርኣን እዚ፣ እዚ ቁርኣን እዚ ካብ መጀመርትኡ ክሳብ መጨረስትኡ ኩሉ ቃላት ናይ ረብል ዓለሚን ስብሓን ወተዓላ ስለ ዝኾነ፣ ሪኣኻ ኣለኻ፣ ኩሉ ሽፋእ እዩ፣ ኩሉ ፈውሲ እዩ፣ ኩሉ መድሃኒት እዩ። ግን ክገርመካ ኣደምሶን፣ ንገሊኦም ዝፍውሱ፣ ስብሓንላህ፣ ረብል ዓለሚን ስብሓን ወተዓላ ካብቲ ኩሉ ዝቕርእዎ ሓንቲ ኣያ ካብዘን ኣያት እዚኣተን ፈውሲ ናይ ሓደ ገብራ ረብል ዓለሚን ስብሓን ወተዓላ። ኦኬ፣ ከምቲ ዝበልዎ እቶም ዑለማእ ክብሉ እንከለዉ፣ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ሓደ ሰብ ሓሚሙ መጺእዎ። ጠይብ፣ ሱረት ልፋቲሓ ቀሪኡሉ። እዚ ሰብኣይ ብድድ ኢሉ ተሲኡ፣ ኸላስ ከምዛ ዘይሓመመ ብድድ ኢሉ ኸይዱ። ጠይብ፣ ድሕሪኡ ካልኦት እዛ ዛንታ እዚኣ ምስ ሰምዕዋ፣ ሕሙማት ኣብ ያኒ እቲ ከባቢኦም ምስ ረኣዩ ፋቲሓ ቀርኡሎም፣ ደጋጊሞም ገለ ኣይጠቐመትን ኣይኮነትን። ጠይብ፣ ምስ ሓተቱ እንታይ ተባሂሎም ማለት እዩ? ኣልፋቲሓ ህየ ኣልፋቲሓ። እታ ፋቲሓ እኮ ንሳ ትቕየር ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ትወርድ እዛ ሱረት ኣልፋቲሓ ንሳ እያ። ላኪን ኣይነ ቀልቡ ዑመር? ኣበይ ኣሎ ግን እቲ ልቢ ናይ ዑመር ኣበይ ኣሎ? እቲ ልቢ ነታ ሱራ እቲኣ ምስ ቀረኣ፣ እቲ ዝሓመመ ብድድ ኢሉ ተሲኡ ምኻዱ። ጠይብ፣ እቲ ልቢ ናይቲ ዝቐርእ ዘሎ። ጠይብ፣ እቲ ዱዓ ረብል ዓለሚን ስብሓን ወተዓላ ካብ ሓደ ልቢ ሸበድበድ ዝብል ዘሎን ተረቢሹ ዘሎ ብካልእ ነገራትን ኣብ ካልእ ዝሓስብ ዘሎ ረብል ዓለሚን ስብሓን ወተዓላ እቲ ዱዓ ካብ መልሓስ ጥራይ ስለ ዝበገስ ዘሎ እዚ ዱዓ ረብል ዓለሚን ኣይርእዮን እዩ። ኣበደን ኣይርእዮን እዩ ረብል ዓለሚን፣ ቂማ የብሉን። ጠይብ፣ ንማለቱ ደኣሉ ዝብል ዘሎ እምበረይ። ጠይብ፣ ናይ መን ደኣሉ ረብል ዓለሚን ዱዓ ዘስተጂብ፣ ናይ መን ደኣሉ ረብል ዓለሚን ዱዓ ዝቕበል ማለት እዩ? ናይቲ ልቡ ሓድር። ጠይብ፣ ምስዚ ተጸሊእዎ ዘሎ፣ ምስዚ ሓሚሙ ዘሎ ንባዕሉ እንድሕር ኮይኑ ድማ ልቡ ብምሉኡ፣ ምሽ ኣብ ካልእ እንዳሓሰበ እንከሎ፣ እንዳበለ እንከሎ ዱዓ ክገብር፣ ላ፣ ንሱን ልቡን ሓንጎሉን ተኣምርኡን ኩሉ ያኒ ናብ መን እዩ ተወጅሁ ዘሎ? ናብ ረብል ዓለሚን፣ ኣብ ቅድሚ ረብል ዓለሚን ኣንበርኪኹ ኣሎ ማለት እዩ። ንሱን ድልየቱን ድኽመቱን፣ ያኒ ፍጡር ናይ ረብል ዓለሚን ምዃኑ፣ ደላይ እዩ፣ ዝጽበዮ ኣሎ ካብ ረብል ዓለሚን ስብሓነ ወተዓላ። እዚኢታት ኩሉ ኣብዛ ቅድሚ ዓይኑ ገይሩ ንረብል ዓለሚን ስብሓነ ወተዓላ ብድኽነቱን ብድኽመቱን ክሓቶ እንከሎ ረብል ዓለሚን ስብሓነ ወተዓላ የስተጂብ። ግን እቲ ልቢ ኣብ ካልእ እንከሎ፣ ከምኡ ድማ እቶም ቁርኣን ዝቐርኡ፣ እዘን ያኒ ቁርኣን ዝቕርኣ፣ ቁርኣን ብምሉኡ ሽፋ ኢልናዮ። ግን ደኣ ኸኒ ይኾና እየን ንሓንሳብ፣ ስብሓንላህ፣ ንሓደ ሰብ እታ ፈውሲ ናቱ ብሓንቲ ኣያ ይገብራ ረብል ዓለሚን ስብሓን ወተዓላ። ብኸምኡ ኢና እንዳኸድና፣ እንዳቐራና፣ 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 እንዳቐራና እንከለና ነቶም ሰባት ገለ ንሓንሳብ ጠጠው ብለካ እቲ ኩነታት ናይቲ ሰብ። ኣብ ሓንቲ ኣያ ምስ በጻሕካ፣ እዚ ሰብ እዚ ሙምኪን ሓደ ዓይነት ናይ ምልክት ይርእየካ፣ ትብል እዛ ኣያ እዚኣ እኮ ትኸውን፣ ትደግማ፣ ትደጋግማ፣ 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 ስብሓንላህ ፈውሱ ትኸውን ነዚ ሰብ እዚ፣ በቲ ምልክት ረብል ዓለሚን ስብሓን ወተዓላ ዘርእየካ ማለት እዩ። ጠይብ፣ ካልእ ኣቡ ሓኒፋ እንታይ ኣሎ? ሰብ ባዕሉ ክቐርእ ድዩ ንነብሱ ጽቡቕ ወይስ ክቐርኣሉ እንከሎ ዝብል እንታይ ሽሙ ኣሎ? ሃል እቲ ሰብ ሕጂ ኩሉ ሓደ ድዩ ባዕሉ ክቐርእ? ገሊኡ ሰብ ኣሎ፣ ሽንኳይ ዶ ክቐርእ ንባዕሉ ስኒ ነቲ ቁርኣን ክኣትዎ ዘይክእል ሰብ ኣሎ። ኣብ እንድሕር ሓሚሙ፣ ወላ ነቲ ቁርኣን እውን ፍጹም፣ ወላ ኣዝካሩ፣ ሓታ ሰላቱ ዝገደፈ እውን ኣሎ፣ ብሰንኪ እቲ ስሕር ማለት እዩ። ብሰንኪ ስሕር ከምዚ ኣሎ። ስለዚ ሃል ንሕና ሕጂ ንብሎ ንዕኡ እስኻ ንበይንኻ ቅራእ ባዕልኻ ይኣክል እዩ እንድሕር ቀሪእካ። ከምዚ ወላ ዝተፈላለየ ሰብ ከከም ዝተፈላለየ ኣግባብ ክንብሎም ኣለና ማለት እዩ። ኦኬ፣ ጠብዓን እዚ ኣሰካፊት እያ። ለኣኖ ገሊኦም ኣሕዋትናን ኣሓትናን ንዓ ባዕልኻ ነታ ነብስኻ ቃላ፣ ካባኻ ንላዕሊ እኮ እቲ ኩነታቱ ዝግደሰሉ የለን። ስለዚ ባዕልኻ ለምኖ ረብል ዓለሚን ገለመታት ክብሉ እንከለዉ ሓቆም እዮም። ነዚኣ ሓንቲ እንታይ እዩ ዝበሃል የብላን፣ ያኒ ጌጋ የብላን። ሕጂ ነዞም ሰባት እዚኣቶም ሲ፣ ጠይብ፣ መጺካ እሞ ዘይቅርኣሉ ብኻልእ ገለመታት ክትብሎም እንከለኻ ኣብ ካልእ እዮም ዝወስድዎ። ንምንታይ? ባዕሉ ዘይቀርእ፣ ናትካ ዶ ይሓይሽን? ንምንታይ ኢኻ ካልእ ትሓትት? እዚታት ሕጂ ኣብ ብዙሕ የእትዉኻ ማለት እዮም። እዚ ብዘይ ምፍላጦም። ንሓንሳብ እቲ ተሸዱድ፣ ያ ኣደምሶን፣ ከምዚ ሙተሸዲድ ገለመታት ክኸውን ከሎ፣ ዝያዳ ተቕዋ ዘለዎ፣ ዝያዳ ኢማን ዘለዎ ገለመታት ኮይኑ መስሎም ንገሊኦም። ከምኡ እኮ ኣይኮነን። እቲ ተቕዋ፣ እቲ ኢማን፣ እዚ ናይ ሕቡእ እዩ። ብጀካ ረብል ዓለሚን ዝፈልጦ ነገር የለን። ስለዚ ሲ ኣብኡ ካይመስለካ እቲ ተሸዱድ፣ እቲ እንታይ እዩ ዝበሃል፣ ጽኑዕ ክትከውን ኩሉ ግዜ እቲ ዝኸበደ ነገራት ንስኻ ገለመታት ነፍስኻ ንኻልኦት፣ ላ፣ ለይሰ ሃዛ ሁወ ዲን። ግን እቲ ዲን በታ ቃለ ላሁ ቃለ ረሱል፣ ከምኡ ድማ በቲ ናይ ሚዛን ናይ ሸርዕ መዚንካ ፈሊጥካ ብትምህርትን ብመጽናዕትን ክትቅበሎ እንከለኻ ደኣሉ እቲ ናይ ብሓቂ ተደዩን ዝበሃል ጽቡቕ ጌርካ ሒዝካዮ ኣለኻ ዝበሃል እምበረይ ናይ ስምዒት ኣይኮነ። ኣነሲ ኩሉ ግዜ ምሻለካ ዝኸበደን ዝበለን ገለመታት እዚ ጌጋ እዩ። ሕጂ ንድሕሪት ምለስ ቁርብትለይ። እዛ ሕቶ እዚኣ ከመይ ጌርና ንምለሳ ምስለካ ኣደምሶን? እቶም ኣብ እዞም ደካትራ ኩላቶም ኣብ እዞም ሓካይም እታ ቀዳመይቲ ነገር ዝመሃሩ ኣብቲ ዩኒቨርሲቲ እቱ ምስ በሉ እንታይ እያ ምስለካ ኣደምሶን? ናብዚ ዩኒቨርሲቲ ክትኣቱ እንከለኻ እኮ ንስኻ ሕክምና ተማሂርካ ንነፍስኻ ክትሕክም ኢልካ ኣይኮንካን። ስለዚ ኣብ ዓለም ሓኪም ንነፍሱ ዝሕክም፣ ያኒ ሓኪም ተራእዩ ይፈልጥን እዩ። የለን ብፍጹም። ባዕልኻ መጺካ ነፍስኻ ርኢኻ ቢልካ ገለመታት፣ ኦ፣ ከምዚኣ እታ ሕማም ናተይ፣ እዚኣ እታ ፈውሲ ናተይ ዘይከውን ሓሶት ክኸውን ዘይክእል ቅቡል ኣይኮነን። ሓደ ነታ ነፍሱ ርሽታ ጽሒፉ ናብ እንታይ ዝበሃል እንድሕር ከይዱ፣ ናብ ፋርማሲ እንድሕር ከይዱ፣ እቲ ፋርማሲስት ክህቦ ይብሉን። እንተ ደኣ ሂብዎ ገበን ገይሩ ኣሎ፣ እዚ ክራይም እዩ፣ እዚ ሰብ እዚ ጽባሕ ንጎ ክሕተት እዩ፣ እቲ እንታይ ዝበሃል፣ እቲ ፋርማሲስት። ጠይብ፣ ሓኪም ዲኻ? እወ፣ ኪድ እንዳ ሓኪም ኪድ፣ ሓኪም ይርኣየካ። ንምንታይ? እቲ ሲምፕተምስ ያ ኣደምሶን ተመሳሳሊ እዩ። ሕማም ካንሰር፣ ኦኬ፣ ምስ ማይግሬን፣ ዘለዎ እንታይ ዝበሃል ተመሳሰለ እንታይ ዝበሃል ክህልዎ ክእል እዩ። ናይ ጭሩር ይብሎ እንታይ ዝበሃል ይብሎ። ሕጂ እቲ ሓቂ የለን። ሓደ ወዲ ሰብሲ ነታ ነፍሱ እቲ ዝኸበደ እዩ ዝኸፍአ ሕማም እዩ ዘለኒ ገልመታት ዝብል ወዲ ሰብ የለን። ኩሉ ግዜ ላላ እዚ ድኽመት እዩ ዝኸውን። ፅቡቅ ጌርካ ስለ ዘይደቀስኩ እየ ገለመታት። ሕጂ ሓኪም እንድሕር ኮይኑ ነታ ነፍሱ እዘን ምልክታት እዚአን ዝሪአን ዘለኹ ሙምኪን ናይ ከምዚኣ ዝኣመሰለት ፎካስ ሕማም ወይ ናይ ከምዚ ዝኣመሰለ ዝኸበደ ሕማም ክቐትል ዝኽእል ንወዲ ሰብ ክኸውን ይኽእል እዩ። ሕጂ ነታ ነፍሱ እዋ ናይ ከምዚ ዝኣመሰለ ከይከውን ገለመታት ኣይብልን እዩ። እቲ ወዲ ሰብ ኩሉ ግዜ ናብቲ ዝፈኾሰ እዩ ዝኸይድ። ናይ ደቁ እንድሕር ኮይኑ ናብቲ ዝፈኾሰ፣ ሰበይቱ እንድሕር ኮይና ላላ ኣጆኺ ዋ እንታይ ደኣ እዚኣ ትኸውን ገለመታት። ላ ሓኪም ውሰዳ፣ ንስኻ ኣይኮንካን ትውስኖ፣ እቲ ሓኪም ይርኣያ። ወላ እዚ ሓኪም እዚ ካባኻ ዝተሓተ ኹን ትማሊ ንስኻ ተምህሮ ነርካ፣ ጠይብ ሰራሕተኛ ምሳኻ ኣብቲ እንታይ እዩ ዝበሃል ዝሰርሕ ዘሎ ይኹን፣ ግን ደኣ ኸኒ እሱ ኢንዲፐንደንት ስለ ዝኾነ ደገ እንታይ እዩ ዝበሃል ውፅእ ዝበለ ስለ ዝኾነ እሱ እታ ዝረኣያ ፅቡቅ ገይሩ ክመዝና እዩ። ሕማቕ እዩ፣ ክፉእ እዩ፣ ቀሊል እዩ፣ ከቢድ እዩ ብዘይገድስ እታ ዝረኣያ ንሱ እዚኣ እያ ትመስለኒ ኢሉ ክመዝና ክእል እዩ። ንስኻ ግን ኣብቶም ስድራ ቤትካን ኣባኻን ኣብ ደቅኻን ጠይብ ብኻልእ ኣረኣእያ ኩሉ ግዜ ሕማቕ ስለ ትጸልእ ከም ሕማቕ ጌርካ ክትወስዶ ኣይትኽእልን ኢኻ። ሙምኪን ከምኡ እንዳበልካ ግዜኦም ተጥፍአሎም ትኸውን፣ ኣብ እንታይ ዝበሃል ኣብ ሕማቕ ተብጽሖም ነዞም ሰባት እዚኣቶም። ኣብ ዓብዪ ነገር በጽሕ። እዋ ናብ ዓብዪ በጽሕ። እንተ ደኣ ሓደ ነገር ደንጒኻዮ ጠይብ እንዳኸፍአ ኸይድ። ሕጂ ብኸምኡ ዝኣክል እቲ ቃላት ኣብቲ ሱና ዘሎ እንድሕር ርኢናዮ፣ ኣብ ሱና ዘሎ ጠይብ ስትና ዓኢሻ ትብል እቶም ስድራ ቤቱን ሰይድና ሙሓመድ ሰለላሁ ዐለይሂ ወሰለም እንድሕር ደኣ ጸሊእዎም፣ ዝኾነ ካብቶም ስድራ ቤቱ እንድሕር ደኣ ጸሊኦም፣ كان النبي صلى الله عليه وسلم يأمر أهله أن يسترقوا، كان يأمر أهله أن يسترقوا، إذا شكا أحد من أهله شيئا أمره أن يسترقي። ዝኾነ እንድሕር ካብኣቶም ጠይብ ሕጂ የስተርቂ ነዚ ኣይና ደሊና ዘለና። ሰይድና ሙሓመድ ሰለላሁ ዐለይሂ ወሰለም ገዛ እንዳ እንታይ ዝበሃል ኣትዮም እንዳ ሰይድና ጃዕፈር ድሕሪ ሞቱ ወዲ ሓወቦኦም እቶም ደቁ በቃ ደኺሞም ብድኽመት ዝኣክል ትገጾም ፋሕሽዩ ገለ ፈኢሎም ነታ ኣዲኦም ኢሎማ ما لي أرى نفوس ابن أخي ضريعة፣ ከመይ ገይሮም እንታይ ዳ ኮይኖም እዞም ደቀይ ደቂ ሓወይ ከምዚ ኢሎም ነፍሶም ደኺሙ ገለመታት ዝሪኦም ዘሎ እንታይ ኢላቶ إنها العين يا رسول الله፣ ዓይኒ እኮ ንዓኣቶም ትጎድኦም ዘላ። እንታይ ኢሎማ ሰይድና ሙሓመድ هلا استرقيت لهم، هلا استرقيت لهم، استرقى ከምኡ ድማ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም 70 من أمتي يدخلون الجنة بلا حساب፣ 70,000 ካብ ኡማ ናተይ ኣለዉ ንጀና ዝኣትዉ ብዘይ ሕሳብ። እንታይ ስለ ዝኾነ እዮም? ኣርባዕተ ነገራት ዘለዎም። طيب لا يسترقون ولا يكتوون ولا يتطيرون وعلى ربهم يتوكلون። لا يسترقون ሪኢኻ፣ لا يسترقون የስተርቂ፣ የስተርቂ እንታይ ማለት እያ? طلب الرقية، طلب الرقية። استرقى، استسقى، احتمى، استشفى። እዚታት ሕጂ استفعل እንታይ ማለት እዩ? ሓገዝ ምሕታት ካብ ካልእ ማለት እዩ። ብዛዕባ ናይ ሩቅያ ኢና ንሓትት ዘለና ንዛረብ ዘለና ንኻልእ ሩቅያ ክገብረልካ። ስለዚ ሲ ሓደ ሰብ እንድሕር ደኣ ጸሊእዎ ሓሚሙ ኣሎ ነታ ነብስኻ ባዕልኻ እንታይ ዝበሃል ግበረላ ኣይንብሎን ኢና። ሩቅያ ግበረላ ኣይንብሎን ኢና። ኪድ ሩቅያ ዝገብረልካ ርኣይ። ሕጂ እዚ ሰብ እዚ ርኣዩ ሕጂ እዚ ሰብ እዚ ላ ኣነሲ ከስተሕምል ይኽእል እየ ካብቶም 70,000 ረብል ዓለሚን ስብሓነ ወተዓላ ጀና ዘእትዎም ንበሎ ሕጂ ንማለቱ እንታይ ዝበሃል ካብቶም 70,000 ጀና ዝኣትዉ ብዘይ ሕሳብ ንክኸውን ምእንታንሲ ኣነ ኣይሓትትን እየ ሩቅያ ግበሩለይ ኢለ ኣይሓትትን እየ ክብል ስለ ዝፈቱ ኣነስ ኣይሓትትን እየ ገለመታት ክብለካ እንከሎ እዞም 70,000 ወይ ድማ ካብዞም 70,000 ክትከውን እንድሕር ደኣ ደሊኻ ንስኻ ጉድለት ዘይብልካን ተውሒድ ናትካ ሙሉእ ኣብ ካልእ ነገራት ግደፍ ኣብዚኣ መፂካ ሕጂ ዓንተር ክትኮነለይ ሙእሚን ክትኮነለይ እንታይ ዝበሃል ክትኮነለይ እቲ ራእሲ ማል ናትካ እኮ ኢኻ ክትፃወተሉ ዘለኻ ንስኻ። ሃል ንስኻ ቅያመ ሌል ኣለካ? ሃል ንስኻ ማሻኣላህ ተባረከላህ እሞ ኣይትጎዳእካን። እቲ ስሕሪ ወዲ ስሕሪ ጅኒ ገለመታት ትብሎ ዘለኻ ክጎድኣካ ኣይከኣለን። ለኣኑ ንስኻ ካብኡ ዝያዳ ዝበርታዕካ ስለ ዝኾንካ ኣዕንቅፈካን ኣሎ ኣይሕንኩለካን ኣሎ። ቁርኣንካ ትቐርእ ካብ ዒባዳ ሰጥ ማሻኣላህ ተባረከላህ ኣዝካር ናትካ ጠጠው ኣይበለን ቅያሙ ሌል ኩሉ ትሰግድ ተብል ገለመታት እዚ ዝኣመሰለ ዘለካ ንዓኻ ከምዚ ዝኣመሰለ ተግባራትን ስራሕን ዘለካ ከመይ ጌርካ ደኣልካ እንሻኣላህ ተዓላ ተስፋ ዘይተሕድር ካብቶም 70,000 ንክትከውን። እዚ ግን ሎማዓንቲ ሙምኪን ፈጅሪ ተሓልፎ ሰንከልከል ይብል ኣብ እንታይ እዩ ዝበሃል፣ ኣብ ሰላት እውን ኣብ እንታይ እዩ ዝበሃልን ዳሕራይ መፅእ ብለካ ኣነ ሩቅያ ሓትትን ሊኣኑ ካብቶም 70 ሸይ ኪድ። እንታይ ትብል ኣለኻ ንስኻ? ጠይብ፣ እስኻ ሕጂ እቲ ራእስ ልማል ናትካ እኮ ኢኻ ትፃወትሉ ዘለኻ ትብሎ ንስኻ። ደሓን ናይቶም 70 ሽሕ ደሓን ይፅናሓልካ። ንስኻ ካብ እስልምና ከይትወፅእ ያላ ደኺምካ፣ ደኺምካ፣ ደኺምካ ሲ፣ ስብሓንላ፣ ምሽ ኣለካ፣ ብዘይ ኢማን ንኸይትተርፍ፣ ደሓን ንዓ፣ ያኒ፣ ሩቅያ ዝገብር ሰብ ሃሰስ ኢልካ፣ ሩቅያ ግበርለይ ኢልካ ተፈወስ። ጠይብ፣ ናይ ካብኡ ንንዮ፣ እንሻላ ተርክበሉ። መዓ እኑ እቶም ዑለማ ኢሎም፣ እንተ ደኣ ሓደ ሰብ ተጎዲኡ ኣሎ፣ ተጎዲኡ፣ እዚ ድማ ብርግጽ እንድሕር ኮይኑ፣ ያኒ ከምቲ ሃሰይን ከምቲ ጎዳእን ርጉጽ ገለ እንድሕር ኮይኑ፣ ኣለዎ ስሕሪ፣ ኣለዎ ጅን ገለ መታት ንዑ ዘድክምዎ ገለ፣ ወላ እዚ ሰብ እዚ እንድሕር ከይዱ ሓቲቱ ሩቅያ ክግበረሉ፣ ሪኢኻ ኣለኻ? በዚኣ ካብቶም 70 ሽሕ ኣይወፅእን እዩ። በዚኣ ስለተገደደ። ለኣኑ እቲ ሩቅያ ክልተ ዓይነት እዩ። ጠይብ፣ እቲ ሩቅያ ኣሎ ሩቅያ ዳፊዓ፣ ጠይብ፣ ኣሎ ሩቅያ ራፊዓ። ማለት ሲ፣ ሕጂ ንሕና መዓልቲ መዓልቲ ሩቅያ ንገብር፣ ማለት ሲ፣ ኣዝካር ናትና ንገብር። بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم። ጠይብ፣ ንግሆ ሰለስተ ግዜ ትብለን፣ ካብ ገዛ ክትወፅእ ከለኻ ትብል፣ بسم الله توكلت على الله ولا حول ولا قوة إلا بالله። ኣላህ፣ እዚ ኣድዕያ እዚ እንታይ እዩ? እዚ ዳፍዕ፣ እዚ ንባዕሉ ሩቅያ እዩ። ሓደ ሕማቕ ነገር ጋና ካይመፀካ እንከሎ፣ ንኻይመፀካ ምእንታን፣ ጠይብ፣ መከላኸሊ ትገብሮ ዘለኻ ሩቅያ እዩ። ሕጂ ኣሎ መከላኸሊ ዓይነት ናይ ሩቅያ፣ ኣሎ ድማኒ ሩቅያ ድሕሪ እቲ ሕማም ኣብ ዝባን ናይ ሓደ ሰብ ምስ ወዓለ፣ ምስ ኣጥቅዖ ነዚ ሰብ እዚ ዝገብሮ ሩቅያ ምእንታን ከኣልዮ። ሪኢኻ ኣለኻ? ሕጂ እቲ ሰይድና ሙሓመድ ሰለላሁ ዐለይሂ ወሰለም ኣይትሕተቱ ዝበሉና ካብቶም 70 ሽሕ ንክትኮኑ ምእንታን፣ ወላሂ ኣኺ ኩስቶሲ ማሻኣላህ ሩቅያ ገበር እዩ ገለመታት እመፅእ ሓደ ኣነ ሓንቲ ሕማም የብለይ ዋላ እንታይ ዝበሃል ይብሎ፣ ሸኽና እንታይ ዝበሃል ሩቅያ ዘይትገብረ እንታይ ኮንካ ኢኻ? ላ፣ ላ፣ ያኒ፣ መከላኸሊ ክኾነለይ፣ በረካ ክኾነኒ ገለመታት። ሕጂ ብዘይ ሓደ ምኽንያት ትሓቶ ዘለኻ ሩቅያ ንሓደ ሰብ፣ ጠይብ፣ እዚ ካብቶም 70 ሽሕ ከውፃካ ክእል እዩ። ግን ንስኻ ሓሚምካ ኣለኻ እንድሕር ኮንካ ግን ፈውሲ እዩ። እዚ ፈውሲ እዚ ትሓቶ ዘለኻ ንሓደ ሰብ ሩቅያ ክገብረልካ፣ ኢንሻኣላህ ካብቶም 70 ሽሕ ከውፃካ እዩ ትብሎ ማለት እዩ። ኣብዚኣ ሕጂ፣ ኣብዚኣ ዋድሕ ክትከውን ምእንታን፣ ክሓትት ኣለዎ ሓደ ሰብ። ኣይወ፣ ክሓትት ኣለዎ። ምናልባት ግልፂ ክትኮነሎም እታ ولا يسترقون ትብል፣ لا يسترقون ክብል ከሎ ስኒ ሩቅያ ዝሓቱ፣ ሩቅያ ኣይትሕተት ማለት እዩ ኢሎም ዝትርጉምዎ ኣለዉ። ሩቅያ ክትገብር የብልካን። ካብቶም 70፣ እወ፣ እዚኣ ሕጂ ጌጋ ምዃና ማለት እዩ። እወ፣ ስለዚ ብኸምኡ ኢና ንብል ዘለና፣ እቲ ሩቅያ ክልተ ዓይነት። ጠይብ፣ ሕማም ዘይብሉ ሓደ ሰብ ንገሊኦም፣ ኣብቶም ኣዕሩኽቱ፣ ኣብቶም፣ እንታይ ዝበሃል፣ መካይድቱ ገለመታት ሩቅያ ዝገብሩ ሲ፣ ያኒ ንበረካ ኢለ ሩቅያ ግበረለይ ገለመታት ክብሎ፣ ሪኢኻ ኣለኻ፣ ሓትት ኣለኹ ማለት እዩ፣ ዘየድልየኒ። ዘየድልየኒ ዓይነት። ስለዚ ዘየድልዮም ከሎ ማለት እያ። እዋኒ፣ ዘይገድፎ። እንተ፣ ኣማ ምስ ሓመምኩ ግን፣ ጠይብ፣ ኣነ፣ እንታይ ዝበሃል፣ ያኒ ፈውሲ እዩ እቲ ሩቅያ። ጠይብ፣ ኣይፍወስን እየ ኣይብልን እየ። ለኣኑ እዚ ሰብ እዚ፣ ጠይብ፣ ኣይሓትትን እየ ክብለካ እንከሎ፣ ንምንታይ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም ኣይትሕተቱ ሩቅያ? ማለት ሲ ፈውሱ ይትሕተቱ። እንተ ደኣ ንስኻትኩም ሓሚምኩም ኣለኹም፣ ግደፍዋ ናብ ረብል ዓለሚን ስብሓነ ወተዓላ። እዚ ሰብ እዚ ሕጂ፣ ጠይብ፣ ክንደይ ኣብ ገዝኡ፣ ኦኬ፣ ፋርማሲ ኣለዎ። ክንደይ ፈውስታት ካብ ሓካይም ዝወሰዶ ዘበሎ፣ ሎማዓንቲ እንድሕር ስቶሞኮ ኣቢላ ኣድኪማቶ፣ ሩቅያ ይገብርን እየ፣ ኣብቶም ሩቅያ ኣይከይድን እየ፣ ግን እንዳ ሓኪም ይኸይድ። ጠይብ፣ እንታይ ዲፍረንስ ኣለዋ? What's the difference? እንታይ እቲ ፍልልይ? ኣብዚ ሰበብ ትወስድ ኣለኻ፣ ኣብዚ ሰበብ ትወስድ ኣለኻ። እዚ ግን እቲ ዝበለጸ ሰበብ፣ ሰበብ ናይ ምንታይ እዩ? እዚ እቲ ከላሙላህ። ኢማን ዘድልዮ። እዚ ኣይገብራን እየ፣ ተወኩል ናብ ረብል ዓለሚን። ኣብቲ ግን እንዳጎየኻ ኣብቲ ናይ ድህሱስ ግን፣ ጠይብ፣ ትኸይድ ናብ ሓኪም፣ ናብ እንታይ ዝበሃል፣ ኣፋውስ ትወስድ ገለመታት። ከምኡ እንድሕር ኮይኑ ሓደ ሰብ ክብለካ ክእል፣ ወላሂ ኣነ ወላ እንድሕር ሓሚመ፣ ለኣኑ ንኽትፍወስ ኣብ እስልምና ما يكون واجب፣ ዋጅብ ኣይኮነን፣ إلا في حالات፣ إلا ብጸቢብ ኩነታት። እዚ ሕማም እዚ እንተ ደኣ ካብ ዒባዳ ኣትሪፉካ፣ ማለት ዓንቂፉካ፣ ጠይብ፣ ናይ ግድን ለኣን ካብ ዒባዳ ንላዕሊ ዝበለጸ ነገር የብልካን ኣብ ህይወትካ፣ ፈክትፍወስ ኣለካ፣ ምእንታን ናብ ረብኻ ተመሊስካ ንስኻ እቲ ስራሕካ ክትገብር ኣብዛ ዓለም። ካልኣይ ድማኒ እስኻ ሰሪሕካ ከም ሰብ ሰሪሕካ ወፊርካ ናብ ስራሕ ንደቅኻ ክትኣልይን ክተብልን ጠጠው ዘብለካ ዝኣመሰለ ሕማም እንድሕር ኮይኑ እዚ ሕማም እዚ እዚ ዋጅብ ይኸውን ኣብ እስልምና ኬድካ ንስኻ ነዚ እንታይ ዝበሃል እዚ ክትኣልዮን ክተብሎን። ሪኢኻ ኣለኻ? እወ። ጠይብ፣ ተዘየሎ፣ ኣብዚታት ዚኣቱ እንድሕር ኮይኑ ዋጅብ ኣይኮነን ኣብ እስልምና ንስኻ እቲ ሓደ ሰብ ትፈወስ ክትብሎ። ጸሊእዎ ገለመታት ሓሚሙሉ እንድሕር ኮይኑ፣ ጠይብ፣ ሙስተሓብ ወይ ድማ ሙባሕ። ጠይብ፣ ከምታ ናይ ሰይድና እብራሂም ዓለይሂ ሰላም፣ ፈኢዛ መሪድቱ ፈሁወ የሽፊን ኢሉ ሓደ ሰብ ክብል ይኽእል እዩ። ናብ ረብል ዓለሚን ተጸጊዑ ድላይ ይግበረኒ ረብል ዓለሚን። እወ። ኣነ ኣብኡ ገዲፈዮ ኣለኹ። እንድሕር ደልዩ የሕውየኒ፣ ተዘይደልዩ ከምኣ ኢሉ ይቐጽል፣ ገዲፈዮ ኣለኹ ናብ ረብል ዓለሚን ክብል ይኽእል እዩ። እወ። ግን እዚ ኣብ ሓደ ሸነኽ ይጓየይ ኣሎ ናብቶም ደካትራ፣ ይኸይድ ሓኪም፣ ፈውሲ ገለመታት ይወስድ። በዚ ሩቅያ ዘይትግብር ኢኻ ትብሎም ከለኻ፣ ላ ኣይሓትትን እየ ሩቅያ፣ ለኣኑ ጠይብ፣ ካብቶም 70,000 ንክኸውን ኪድ ያ ኣኺ፣ እንታይ ትብል ኣለኻ ንስኻ ትብሎ ማለት እዩ። እወ። ጽቡቅ ጌርካ ተረዳእ እቲ ዲንካ። ዳሕራይ። እወ፣ ሳሕ። ኣብ ካልእ፣ ያ ሸኽና፣ እንታይ ኣሎ፣ ሓደ ሓደ ግዜ እዚ መብዛሕትኡ ግዜ ዓይኒ ወይ ሓሰድ፣ ስሕር እውን ክኸውን ይኽእል። መብዛሕትኡ ግዜ ኣብ ቆልዑትን ኣብ ደቂ ኣንስትዮን ይርከብ ይብሉ እሞ፣ ስለምንታይ? ምዃኑ ሓቂ ድዩ? ከምኡ ሓቂ ድዩ? ማለት ኣብ ኩሉ ድዩ ዘሎ ወላ ዝበዝሐ ብንስባ እዩ? ድሕሪ ሓሲብናዮ ስኒ፣ ብዝሒ ኣብ ደቂ ኣንስትዮ ወይ ከዓ ኣብ ቆልዑትካ እውን ይርከብ ይበሃል። ጠይብ፣ ኦኬ። ዓይኒ ኣይትፈላልይን እያ። ለኣኑ መን ኣሎ እቲ ቨልነረብል ንብሎ፣ መን ኣሎ እቲ፣ ያኒ እቶም ሰባት ክጥምትዎ ዝኽእሉ ደኣሉ እምበረይ፣ ሕጂ ንበሎ፣ ሕጅስ ሰብ ክንደይ ፈቲኖም ንሰብኣይ ክሃስዩ ብዓይኒ፣ ግን ሰብኣይ ብምዃኑ፣ ጠይብ፣ ተጻዊርዎ፣ መከላኸሊ ገይሩሉ ኣሎ ረብል ዓለሚን ስብሓነ ወተዓላ። ስለዚ ኣብኡ ይትውዕልን እያ። ግን እታ ሰበይቲ ግን ደኸም ኢላ፣ እውይ ኢላ ገለ ትሓምም ገለታት ኣይኮነን። ግን ደኣ ንበሎ ሕጂ ኣነ ናተይ መኪና ኣረጊት ኣላትኒ፣ ናትካ መኪና ሓዳሽ ጸጸኒሓ ናትካ ትስበር፣ እታ ናተይ ግን ብሰላም ትነብር ኣላ። ሕጂ ንስኻ ትብለኒ፣ ኣኽ ወላሂ ኣነ ብዝኸድክዎ ኣኼባ ገለመታት ሲ ስብሓንላህ ንጽባሒቱ ትስበረኒ እታ መኪና ተብለኒ ገለመታት። ዓይንኻ ኣይከውን። እዋ ዓይኒ እንታይ እሞ እንታይ ክንገብር ኢና? እዋ ጽብቕቲ መኪና ትዝውር ኣለኻ። ስለዚ እንታይ መን ኢልካ? ክኸውን ይኽእል እዩ። ሕጂ እቲ ኦብጀክት መዓን እንታይ ኢና ንዛረብ ዘለና? ኦብጀክት እዚ ሓደ ኣቕሓ እዩ፣ ናይ ሰብ ኣይኮነን። ግደፍ ወዶ ናይ ሰብሲ ሓታ እቲ ዓይኒ እውን ጠይብ ኣብ ተፈላለየ ኣቕሓ ናትካ እውን ክውዕል ይኽእል፣ ክሃስዩልካ ክጎድኡልካ ክእሉ ስለ ዝኾኑ፣ ጠይብ እቲ ኣቕሓ ደኣሉ ዝውስኖ እምበረይ፣ ማለትሲ ይስሕብ ኣሎ ዓይኒ ሰብ እምበረይ፣ እቲ ኣቕሓ ይኹን ወይ እቲ ዓይኒ ዝስሕብ ዘሎ ንበሎ ሕጂ ብጠቕላላ እምበረይ፣ ጠይብ እቲ ተፈጣርነት ኣይኮነን። ሕጂ እቶም ቆልዑት እንተን ኣንስትስ ዝያዳ ድኽመት ኣለወን። ኣብኡ ኢና ንሪኦም። ሕጂ ንሳቶም ጓዩ ናብ ሩቅያ ገለመታት፣ እቶም ኣሰብኡት ግን ውሑዳት እዮም ገለመታት። ላ፣ ሓደ ብሓደ ክኾኑ ይኽእሉ እዮም። ግን እንታይ ኣሎ ምስለካ ኣደምሶን፣ ነዚ ብተመክሮ ናተይ ዝረኣኹዎ ማለት እዩ። ጠይብ፣ እቶም ደቂ ተባዕትዮ ንቕጸት ኣለካ። ይጻወሮ። ናብ ሓደ ጻውርነት ክኸውን ይኽእል እዩ፣ ወይ ድማ ምሽ ኣለካ ከምዚ ዕቤታ ገለመታት ክኸውን ይኽእል እዩ። ዕቤታ እኮ ጎዳኢ እዩ ንሓንሳብ። ኣነ ከይደ ንሓደ ሲ፣ ወላሂ ጸሊእኒ ኣሎ፣ ስለዚስ ያኒ ቅርኣለይ ገለ ክብሎስ፣ ላ ኣይብልን እየ ገለ። እተን ደቂ ኣንስትዮ ግን ፍልጣ እየን እተን ነፍሰን፣ ያኒ ወላሂ ደኺመ ኣለኹ፣ እዚኣ ሩቅያ ተድልያ እዚኣ ገለ፣ ያ ንሰብኣያ ድያ፣ ያ ንሓዋ ድያ፣ ያ ንወዳ ድያ፣ ወይ ነቦኣ ንዓበል ውሰደኒ ገለመታት ኢላ፣ ጠይብ ተጓያ ትፍወስ። ሕጂ ሳተን ይፈልጥኦ ስለ ዝኾና፣ ዳሕራይ ድማ እንታይ ኣለወን ኣብኣተን ትሕትና ኣለዎ። ከምቲ እንታይ ዝበሃል ንቐጻት ከምቶም ደቂ ተባዕትዮ ገለመታት ኣይኮናን። እዚኣ ክትከውን ትኽእል እያ እምበረይ፣ እቲ መጉዳእቲ እቶም ደቂ ሰባትን፣ ማለት እቶም ደቂ ኣንስትዮን እተን ደቂ ኣንስትዮን እቶም ደቂ ተባዕትዮ ሓደ እዮም። ጠይብ፣ ዝጎድኣካ ሓደ እዩ። ጠይብ፣ እንታይ ዝበሃል መከላኸሊ ኣብ ስውነትካ ዝገበሮ ረብል ዓለሚን ስብሓን ወተዓላ ንከምዚታት ዝኣመሰለ፣ ጠይብ፣ ፍልይ ኣቢሉ ኣሎ ክንብል ኣይንኽእል ኢና ፍጹም። ሓደ ኣብ ኩሉ ኣሎ ማለት እዩ። ኣብ ኩሉ። ጠይብ፣ ኣቡ ሓኒፋ፣ ምናልባት እቲ ግዜ ከደና እንዲ ዘሎ ናይ ዳርጋ ወዲእና ኢና። እቲ ናይ መጨረሻ እንሻኣላ ክበካ እሞ ናይ መጨረሻ ክትዓፅዋ፣ ግን ዝመፅእ ዘሎ እንሻኣላ ብዛዕባ እዚ ቆሎ ዝበሃል ኣብ ዓዛ ሃገርና ብዙሕ ግዜ ዝረኣይ ቆሎ፣ ቡዳ ዝብልዎ፣ ከምኡ እውን እዞም ዘሳዕስዑ፣ ዋጣ ገይሮም ዘሳዕስዑ፣ ከምዚ ናይ ቆሎ ዓይነት ገለ ዝገብሩ፣ እዚታት ኣብ ሃገርና ዘሎ ጉዳይ ንዕኡ ኣልዒልና ክንዛረብ ኢና ዝመፅእ ዘሎ ግዜ እንሻኣላ። ኩላቶም ኣብ ዘለዉ፣ ባረከላ ፊኩም። ኩላትኩም ኣብዚ ሼር ትተሓባበሩ ዘለኹም፣ ትፅሕፉ ዘለኹም፣ ብፍላይ ኣቡል ኼር ኣቡልኼር ብዙሕ ይጽሕፍ ኣሎ። ሼር ናይ ሎማዓንቲ ብልጫ ተትህሉ ንሱ ምወሰዳ ነይሩ። ስለዚ እንሻኣላህ ካልእ ግዜ እውን ከምኡ ከተብሉ፣ ግን ናይ መጨረሻ ክበካ እሞኒ በዚ ናይ ሎማዓንቲ ክንዓጹ ኢና ማለት እዩ። والدمع والصبح جاريا، أقبلت ربي راجيا. እዋ፣ ትፈደል፣ ትፈደል ሸኽና። ኣይዋ፣ ዝወዳእና መሲልኒ። ላ፣ እንታይ ዝበሃል፣ እዛ ናይ ዝበልካ ኣብዚ ናይ መጨረስታ፣ እዛ ናይ ቆሎ፣ ናይ ዛር፣ ናይ ገለ፣ ሓደ ካብቲ ኣድላይ ክንፈልጦ ዝግባኣና፣ እንሻላ ተዓላ፣ ኣብቲ፣ ለኣኑ ኣብቲ ከምኡ እዩ ዝመስሎ እምበረይ፣ ኣብቲ ባህርያት ናትና ኣሎ፣ ገለመታት ክብሎ ኣይክእልን እየ። ከምኡ መስሎ እቶም ኣስላም፣ ያኒ ሓደ ተወልዶ እዩ ንበሎ፣ ሕጂ ሓደ ጀነሬሽን እዩ። ጠይብ፣ ንበሎ፣ እዘን፣ ያኒ ኣብ 60ታት፣ ኣብ 50ታት፣ ኣብ 60ታት ገለ እዚአን ብጣዕሚ በርቲዐን ነይረን ከምዚ ዝኣመሰለ ጠባያት። ካብ ምንታይ እዩ ዝመጽእ፣ ካብ ምንታይ እዩ መጺኡ፣ እንታይ እዩ ዓይነቱ፣ እስልምና ኸ ከመይ እዩ ዝሪኦ ነዚ? እዚ እንሻላ ብኢዝኒላህ ዓዘ ወጀል ጥልቕ ኢልና ክንዛረበሉ ዝመጽእ ዘሎ ሰሙን። ኣብ ዝመጽእ እዋን። ዓባይ ትሕዝቶ እያ እዚኣ። ብኢዝኒላህ ዓዘ ወጀል። ባረከላሁ ፊክ ኣቡ ሓኒፋ፣ ሹክረን ጀዛከላሁ ኸይረን ነቲ ዝሃብካና ዕሙቕ ዝበለ፣ ንሕና ብዕሙቕ ዝበለ እቲ ሰብ ክፈልጦ ዝግብኦ ኢና ኣብዚ ንዛረቦ ዘለና። እንሻኣላህ ረቢ ኣብቲ ፍልጠት ናትካ ይወስኸልካ። ኣላህ ይሕፍዘክ እንሻኣላህ ሚን ኩሉ ሱእ። ያኒ ንኹላትኩም ክቡራት ተዓዘብቲ ዘለኹም ማለት እዩ። እንሻኣላህ ዝመጽእ ዘሎ ግዜ እዚ ኣልዒልናዮ ዘለና ጉዳይ ክንቅጽሎ ኢና ማለት እዩ። ከምቲ ዝበልኩኹም ወይቕሬታ ኣብ መንጎ እንተኣሽሙ ስለ ዝኣተወት ማለት እዩ፣ ሱራ ስለ ዝኣተወት ይቕሬታ ነዚ ንሓትት ማለት እዩ። ዝመጽእ ዘሎ ክሳብ ንራኸብ ኩላትኩም ብሰላም ቀንዩ ንብለኩም። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱ።